ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መፂአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ቻነለይ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ከዓ ብጣዕሚ እየ ዘመስግነክን፣ የቐንየለይ። እተን ሓደሽቲ ሳብስክራይብ ዝገበርክናለይ ከዓ እንቋዕ ደሓን መጻኽን። እዚ ቻነለይ ብጣዕሚ ጽቡቕ ጽቡቕ ንዓና ንደቂ ኣንስትዮ ዝጠቅም እዩ ዘለዎ። ላይክ፣ ኮመንት፣ ሸር ምግባር ከዓ ኣይትሕመቓ። ሕጂ ናይ ሎማዓንቲ ናይ H&M ሓን ኤክስፕረስ እቲ ናይ ጨጉሪ ከዓ ድሓተትክናኒ ሒዘልክን መፂአ ኣለኹ። ቅድሚ ሕጂ ዘርኣኹኽን እቲ ሂት ፕሮቴክተር ማለት እዩ። እዚ ማለት እቺ፣ እዚ 44 ኣይረን ጋርድ ድብል ቅድሚ ሕጂ ኣርእየክን ነይረ። መብዛሕትኽን ኣይተረኣየናን ትብላ። እዚ ካሜራ ናብዚ ገፀ ኣርእየ ስለ ዝቐድሖ ክስታይ ከይከውን፣ ግን ቺ እዚ ካብቲ ጄ ማክስ እየ ዝገዝኦ ማለት እዩ። ኣብኡ ድሓሰረ እዩ። ሕጂ እዚ መጀመርያ ጨጉረይ ጥልቁይ ኮሎ እንድሕር ክስታይ ክገብሮ ኮይነ፣ እንድሕር ብሎ ድራይ ክገብሮ ኮይነ እዚ ጥቀም ማለት እዩ። ድሓር ስታይል ክገብሮ ከለኹ ከዓ እዚ ከዓ ኣብ ዝኾነ እዚ ቢዩቲ ሳፕላይስ ናትና ኣብ ከባቢና ደሎ፣ ኣብ ከባቢኽን ደሎ ከይድክን ክትረኽብኦ ትኽእላ ኢኽን ማለት እዩ። እዚ እዩ እቲ ጨጉረይ ክስታይ ክገብሮ ከለኹ ማለት እዩ። እቲ ስትሬት ክገብሮ ከለኹ ምስ ነቐፀ ከዓ እዚ እየ ዝጥቀም፣ ከምዚ ዘይቲ ነገር እዩ። ሕጂ ሎማዓንቲ እየ ስታይ ገይረ እዩ ማለት እዩ። ሕጂ ምስ ሓደረ ድሓር፣ ሓደረ እንዳቐነየ ምስ ከደ ከዓ ፅቡቕ ክኸውን ማለት እዩ። ኣብኡ ከለኹ በዚ ገይረ ከርእየክን ኢለ በዚ ገይረ ጠቕሊለ እየ ማለት እዩ። ብዙሕ ተዝፀንሕ ነይሩ ፅቡቕ ጥቕልል ምበለ ኣብዚ ጫፍ ጫፍ ምስ ሰራሕክዎ በዚ ገይረ ማለት እዩ። እዚ ካብቲ ጄ ማክስ ዝገዛእኽዎ ከምዚ ገይረ ከም ክንዲ ቢጎዲ ንምጥቕላል ማለት እዩ። እዚ ገይረ ጥቕልል ምስ ኣበልክዎ ፅቡቕ እኒሀለ። ኣብ ታሕቲ ከዓ ክስታይ ይኸውን ማለት እዩ። ሓደ ፍርቂ ሰዓት ገለ እየ ገይረዮ፣ ግን ብጣዕሚ ፅቡቕ እዩ። እዚ እንደገና ከዓኒ ከምዚ ድወጋግኣካ ከምዚ መጠቕለሊ ጨጉሪ ገለ ኣይኮነን። እዚ ከዓ እንድሕር ትደልዮ ኮንክን ካብቲ ጄ ማክስ እየ ዝገዝኦ ማለት እዩ። እዚ ከዓኒ እዚ ናይ ጨጉሪ ብዚ ትገብሮ ማለት እዩ። ዝኾነ ከምዚ ስኪን ኬር ገለ ክገብር ከለኹ ከዓ ካብቲ ጄ ማክስ እየ ዝገዝኦ እዚ ከዓ ማለት እዩ። ብዙሕ ክቡር ኣይኮነን ኣብቲ ጄ ማክስ፣ ዋግኡ ሕሱር እዩ። ካልእ ከዓ እዚ ቫይታሚን ሲ ከዓ ደርእየክን ካብ እቲ ጄ ማክስ እየ ዝገዝኦ። ቅድሚ ሕጂ ኣርእየክን ነይረ፣ ኩሉ ግዜ እየ ዝገዝኦ፣ ክልተ ገዚአ ማለት እዩ። እዚ ፕሮቨንስ ቢዩቲ ድብል እዚ ብጫ ክስታይ እንድሕር ሪኢኽኖ ወይ እቲ ጎልደን ክስታይ ደልኡ ደ ሴም ብራንድ እዩ፣ ግን እዚ ቫይታሚን ሲ ትጥቀም ማለት እዩ። መብዛሕትኡ ግዜ ብዙሕ ግዜ ኣርእየክን ነይረ ኣብዚ ናተይ ቻነል። ሕጂ ከዓ ካብ H&M ከዓ እንታይ እንታይ ከም ዝገዛእኹ ከርእየክን እየ ማለት እዩ። ካብ H&M ከዓ እዚ ቀይሕ ካልሲ ገዚአ እየ ማለት እዩ። ቀይሕ ካልሲ ጌርካ ምስ ዝኾነ ከምዚ ሎፈር ጫማ ዋላ ከምዚ ኣዲዳስ ነገር ጌርካ ፋሽን ስለ ዘሎ ከምኡ ጌረ ክገብሮ ኢለ ሲምፕል ቀይሕ ካልሲ ማለት እዩ። ኣብ H&M እዚ ፅቡቅ ካልሲ እዩ። ፋሽን ስለ ዘሎ ካልሲ ጌርካ ማለት እዩ። ንዑ ከምኡ ኮነን ኢለ ከዓኒ ከምዚ ሓፂር ካልሲ ጌርካስ ዋላ ክዳን ዋላ ዝኾነ ከምዚ ሕፅር ዝበለ ስረ ገለ ጌርካ ምስ ስከርት ገለ ከዓኒ እዚ ፋሽን ስለ ዘሎ ከምኡ ጌረ ክገብሮ ኢለ ገዚአ እዮ ማለት እዩ ካብ H&M። ካልእ ከዓ እዚ ካዥዋል እዚታት እዚ ማልያ ፃዕዳ፣ እዚ ካምቻ ፃዕዳ ገለ መለ ካብ H&M፣ ወላ ፀሊም ዋላ ፃዕዳ ማለት እዩ። እዚ ኖርማል ዝኾነ ነገር ክስታይ ዝንጥ ንብለሉ እዚታት እንድሕር ኣለና ማለት እዩ። ከምቲ ቅድሚ ሕጂ ዝበልኩኽን ኣብ ግዜ ዊንተር እቲ ፕትሪስ ገለ ንገብሮ ማለት እዩ። ኣባና እኳ ስቲል ዊንተር እዩ ደሎ። ሎማዓንቲ ከማን መዓት በረድ ኣለና፣ ን24 ሰዓት ኣለና ማለት እዩ። ኤኒወይ እዚ ማልያ ሕጂ ፃዕዳ ማልያ ሲምፕል ማልያ ምስ ዝኾነ ትኽደኖ ማለት እዩ። እዚ ክስታዩ ከዓ ፅቡቅ እቲ ከም ዝተመጣጥ ነገር ማለት እዩ። ብዙሕ ዓይነት ፃዕዳ ማልያ እዩ ዘሎ። እዚ ግን ተመጣጥ ነገር ሆፕሊ ደይርኢ ክኸውን። እዚ ከምዚ ገይረ ብኢደይ ፈቲነዮ ዘርኢ ኣይመስልን እዩ፣ ግን ድሕር ደይርኢ ኮይኑ ከዓ ፅቡቅ ማለት እዩ። ካብኡ ገዚአ እዮ። እዚ ከዓ ቀይሕ ክዳን ከዓኒ ኣብ ክሊረንስ ስለ ዝነበረ ከዓ ጎልፎ ንዊንተር ገለ ኮነኒ ማለት እዩ። እዚ ቀይሕ ክዳን ፅቡቅ ቀይሕ ክዳን ጎልፎ ክዳን ማለት እዩ። ኣብቲ ኣፀቢቑ ክሊረንስ ነይሩ፣ ጎድፎ ሓሲበስ ድሓር ንዊንተር ታይም ኮነኒ ኢለ ማለት እዩ ሒዘዮ መፅየ። ካልእ ከዓኒ እዚ ኖርማል ከዓ እዚ ማልያ ማለት እዩ። ማልያ እዚ ኣፍ ፀሊም ብጣዕሚ እየ ዝፈቱ፣ ብዙሕ ፀሊም እዩ ዘለኒ። ብቐዳም ሓንቲ መሓዛይ እንታይ ትብለ ነይራ፣ ፒንክ ገለ ክትገብሪ ከለኺ ክውልዕ ትብሊ፣ ብዙሕ ፀሊም ኣይትግበሪ ኢላትኒ። ግን ፀሊም ብጣዕሚ እየ ዝፈቱ ማለት እዩ። ብዙሕ ክዳውንቲ ፀሊም ዘለኒ። እዚ ከዓ ሲምፕል ዋላ ጂም ክኸይድ ከለኹ ኮነኒ ማለት እዩ። እዚ ጂም ክኸይድ ከለኹ ዋላ ኮነኒ ጂም ዋላ ምስ ዝኾነ ከዓ ዋላ ቱታ ገይረ ክገብሮ ይኽእል፣ ዋላ ከምዚታት ፅቡቅ ኩሉ ግዜ እንድሕር ኣለካ ድሓር ብላዕሊ ግብር ኣቢልካ ክዝንጥ ዝኾነ ነገር ማለት እዩ። እዚ ፅቡቅ ኩሉ ግዜ ክህልወና ኣለዎ ከምዚታት ማለት እዩ። እዚ ነዊሕ ኢዱ ተመጣጢ ነገር እዩ፣ ፅቡቕ እዩ ማለት እዩ። ካብ H&M ከምስታት ፅቡቕ ፅቡቕ ንረክብ ኢና ማለት እዩ። ካልእ ከዓኒ እዚ ካምቻታ ጫማ፣ ፅብቕቲ ጫማ ካብ ታርጌት ደረኣኹኹን ፒንክ ጫማ ድገዛእኹዋ ካብ ታርጌት ፍዮር ደለዋ ማለት እዩ። ፋሽን እዩ ደሎ ሕጂ፣ እቲ ፍዮር ኢለ ክሳይ ደረኣኹኹን ንዓ ክትኮነኒ፣ ምስኣ ክትኮነኒ ኢለ እዚኣ ክስታይ ገይረ እያ ማለት እዩ። ወይ ምስ ጂንስ ገይረ ወላ ምስ ክዳን ገይረ ምስ ዝኾነ ገይረ ክገብራ ኢለ እየ ካብኡ ምፅእያ ማለት እዩ። ሆፕፉሊ ማች ክገብር ትኽስታይ እቲ ሕብሩ ከምዚ እያ። እታ ጫማ ርእየክን ነበርኩ፣ ሓደ መዓልቲ ስታይል ገይረ ከርእየክን እየ። እዚኣ ክስታይ ገይረ እያ ማለት እዩ። ካብኡ ምፅእያ። ካልእ ከዓ ኤክስፕረስን H&M-ን ጥቓን ጥቓን ስለ ዝኾነ ኣብኡ ከለኹ ከዓ H&M ኣትየ፣ ሚን ኤክስፕረስ ኣትየ ነይረ። ዘይሓሰብኮ እዚኣ በቃ ዝበለፀት ስከርት ረኺበ ማለት እዩ። እዚ ሕብሩስ በቃ ካብ መጠን ንላዕሊ ምስ ዝኾነ ነገር ትገብሮ። እዚ ክፅብቕ እዛ ስከርት ብጣዕሚ በቃ ፈትየያ። ኣብቲ ኩሉ ግዜ ኣብቲ ክሊረንስ ክትረክብ ከለኻ፣ ዲስካውንት ምስ ኮነ ማለት እዩ፣ ሳይዝካ ኣይትረክብን ኢኻ። ግን ምስ ረኣኽዋስ እዚኣ ኦፍ ኮርስ ሳይዘይ ኣይኮነትን እዚኣ ኢለ ምስ ረኣኽዋ ደሓን፣ ሳይዘይ ምስ ኮነት ሚድየም እየ ድገብር ኣነ ማለት እዩ። በቃ ካብ መጠን ንላዕሊ ተሓጒሰ። እዚ ሕብሪ ብጣዕሚ ደስ ዝብለካ ሕብሪ ስከርት ማለት እዩ። ምስ ዝኾነ ክገብሮ ክእል ምስዚ ሕብሪ። ኩሉ ግዜ እዚ ከምዚ ካምቻታት ትገብሮ ሕብራዊ ገለ በቃ ምስ ዝኾነ ማች ትገብር ማለት ምስ ብዙሕ ምስዚ ክገብሮ ክእል፣ ምስዚ ከለር ዋላ ጫማ ዋላ ስረ ክገብሮ ክእል ወይ ቦርሳ ምስዚ ምስ ኩሉ ዓይነት ምስ ኩሉ ዝደሎ ዋላ ምስ ብራውን ካምቻ ወይ ምስ ብራውን ዝኾነ ክገብሮ ክእል ምስዚ ዝደሎ ሕብርታት ማለት እዩ። ካብ መጠን ንላዕሊ ፈትየያ እዚኣ። ደይሓሰብኮ ንኸ H&M ኢለ ዝኸድኩ እዚኣ ኣብ ክሊረንስ ረኺበያ ማለት እዩ። ካልእ ከዓ ጆይ ብቐዳማይ ደረኣኹኹን ስጋብ ሕጂ ዲስካውንት እዩ ዘሎ ኣለዎም። ካብ መጠን ንላዕሊ ዲስካውንት ኣሎ ማለት እዩ ኤክስፕረስ። ሕጂ ብቐዳማይ ደረኣኹ ዘምፃእኽዎ ርእየክን ነይረ፣ ግን ከምዚ ጌርካ በቃ ፎክፊክካ ፎክፊክካ እዩ፣ ግን ፅቡቕ ረኺበ እዚ ማለት እዩ። እዚ ካብ መጠን ንላዕሊ ሕሱር እዩ ዘሎ። እዚ ናይ ክሳዱ ከዓ ምስኡ ማች ትገብር ማለት እዩ። እዚ ሕጂ ብጣዕሚ ፅቡቕ ናይ ኤክስፕረስ ከምቲ ኩሉ ግዜ ዝብለክን ጁሪ ብጣዕሚ ፅቡቕ እዩ። ካብ መጠን ንላዕሊ ፅቡቕ ጁሪ እዩ ዘለዎም። ሕጂ ከዓ ፀቢቑ 70% ዲስካውንት ኮሎስ ኣብ ርእሲኡ ከዓ 70% ነይርዎ ማለት እዩ። እዚ ከዓኒ ምስኡ ናይ ክሳድ ማለት ናይ ክሳድን ናይ እዝንን ሓደ ዓይነት ማች ትገብር ክልቲኡ እዚ ሒዘ መፅየ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርኩን ክትኮና ተስፋ ገብር። ሓደሽቲ መጀመርታ ከም ድሕር ኮይኑ ከምቲ ዝበልክዎ ሕጂ ከይወፃእኽን ከለኽን ሳብስክራይብ ግበራ። መብዛሕትኽን ተን ትርእዮ ከዓኒ ኣብዚ ናተይ ቻነል ዘለኽን ከዓ ኣብቲ ዩቱብ ስቱዲዮ ኣትየ ክሪኦ ከለኹ ሳብስክራይብ ኣይገበርክንን፣ ሳብስክራይብ ግበራ። ብጣዕሚ የቐንየለይ። እዚ እንድሕር እቲ ሊንክ ረኺበዮ ኣብ ክሊረንስ ስለ ዝረኸብክዎ ሜይቢ ከይረኽቦ ክእል። እቲ ሊንክ እንድሕር ረኺበዮ ሊንክ ክገብረልክን እየ ማለት እዩ። እንድሕር ደይኮነ ግን ኣብ H&M ኣብ ዝኾነ ቦታ ኣብ H&M ናትክን ከይድክን ቸክ ክትገብራ ትኽእላ ኢኽን። ካልእ ከዓኒ ሓንቲ ሓፍተይ ካብ ሺኢን ክዳን ኣሚን እቲ ጁሪ ገለ ካብ ሺኢን ንረኽቦ ዶ ዝበልክኒ ብቐዳማይ ይህሉ ኸውን እዩ። ካብ ሺኢን ኦርደር ገይረ ይፈልጥኒ፣ ግን ሓንቲ ምሳይ ትሰርሕ ኣላ ካብ መጠን ንላዕሊ ዘናጥ በቃ ብጣዕሚ ኩሉ ግዜ ካብ ሺኢን ገዚኣ ትብለኒ። ሓደ ሓደ ንምንታይ ናይ ሺኢን ኣብ ዩቱብኪ ክስታይ ደይ ተምፅኣ ትብለኒ። ብጣዕሚ ዘናጥ እያ፣ ብጣዕሚ ዘናጥ ዘናጥ እያ ካብኡ ትገዝእ ማለት እዩ። ኤኒወይ ኣነ ከዓ ደሓን ከምኡ ክገብር እየ ክርኢ እየ፣ ግን ፎር ሹር ኣብ ሺኢን ይህሉ ኢለ እየ ድሓስብ። እቲ ብቐዳማይ ዝረኣኹን ጁሪታት ማለት እዩ። ሰርች ጌርክን ኣብ ሺኢን ክትረኽብኦ ትኽእላ ትኾና ኢኽን። ሓደ መዓልቲ ክገብር እየ፣ ግዜ ደይብለይ ኮይኑ ኮፍ ኢልካ በብሓደ ክስታይ ርኢኻ ገለ ግዜ ስለ ዘይብለየ በቃ። ኤኒወይ ግን ሓደ መዓልቲ ደሓን ከምኡ ካብ ሺኢን ክገብር እየ ማለት እዩ። ኩሉ ግዜ ፅቡቅ ፅቡቅ እዩ እሳ ትገብሮ ነገር ፅቡቅ እዩ ዘለዋ። ከምኡ ክገብር እየ ሓደ መዓልቲ ክርእየክን እየ። ናይ ሎማዓንቲ እዚኣ ትመስል። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም ይራኸበና።